ሰላም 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 ሰላም፣ ከመይ ትኾኑ? ከመይ ኣለኹም? ደሓን ዶ ኣለኹም? ያ ኤርሊ ኣኸ፣ ኤርሊ በርድ። እንታይ ደኣ ደንጊኻ ደኣ my friend? Yeah, you guys late. All right, thank you ሮቢ ተስፉ and then early bird. Okay, so ከምቲ ልሙድ ከዓ መፂናኩም ኣለና ኣሕዋት። ከምቲ ርእስና ትሪእዎ ዘለኹም እንታይ እዩ? Alright, እዛ ሕቶ እዚኣ ኩሉ ሻዕ ንሓታ ሕቶ እያ። ኦኬ፣ ኢንቨስትመንት ናና ክንሸጦ ዶ ወይ ከዓ ኣብ ስታክ ዘሎ ገንዘብና ወይ ከዓ ፖርቶፊሎና ክንሸጦ ዶ? ምክንያቱ ዕዳጋ ይወርድ ይመስል ኣሎ። That's a good question. ነዚኣ ኢና ክንረዳእ ኣላ ኣሕዋት፣ ነዚኣ ኢና ዲስካስ ክንገብረላ ማለት እዩ። ቁሩብ ሓደ 20 ደቂቕ ክንወስድ ኢና፣ ምክንያቱ ክላስ ክህልወና እዩ ድሓር። So ክንሸጦ ድዩ ዘለና ሕጂ ኣብ ሰዓት እዚ? መጀመርያ እንታይ ኮይኑ ኣሎ ማርኬትና? ሰለስተ ነገር ኣጋጢሙ ኣሎ። ስታክ ማርኬትና ብሰለስተ ነገር ይጉዳእ ኣሎ። ቁፅሪ ሓደ ናይ ፌደራል ጉዳይ። ፌደራል መስከረም 18 I know ሬት ክቆርፁ እዮም። እቲ ዝቆርፅዎ ሬት ግን 0.25 ድዩ ዋላ 0.50? ኢኮኖሚስት so far ደንጊኹም ነዚ ማርኬት ኣሳቂኹሞ፣ very bad እዮም ዝብልዎም ዘለዉ ኩሎም፣ ዋላ ጥሮታ ዝወፁ ኢኮኖሚ ማለት እዩ። So maybe heavy ኣቆራርፃ ክኸዱ ይኽእሉ እዮም ማለት። Heavy ኣቆራርፃ ክብል ከለኹ ኣሕዋት maybe 0.5 ክቆርፁ ይኽእሉ፣ maybe 0.75 ክቆርፁ ይኽእሉ። እንታይ ኮይኑ ዘሎ? ከም ትሪኦ ዘለና እቲ ናይ ጆብ ሪፖርት ብጣዕሚ ሎው ኮይኑ ስለ ዘሎ ማለት እዩ። ሓደ እዚ ይጋጢሙ ኣሎ። ካልኣይ ነገር ኣሕዋት፣ ማርኬትና uncertain ማለት ከምዚ ግምታት ኣይፈቱን እዩ። ማርኬትና ብጣዕሚ ስትሬት ፎርዋርድ እዩ ዝደሊ። መን ፕሬዚደንት ክኸውን ከዓ ኣሸጋሪ ኮይንዎ ኣሎ። በቃ ክፈልዮ ይከኣለን ማለት እዩ። So ፌደራል እንታይ ክገብሩ እዮም? መን ፕሬዚደንት ክኸውን? ካልእ ሳልሳይ ነጥቢ ከዓ እንታይ ኣጋጢሙ ኣሎ? በዚ ዝገበርዎ ፌደራል ወይ ከዓ በዚ ዝነበረና ሬሴሽን ከጋጥም ድያ ዋላ ሶፍት ላንድ እዩ ከጋጥም? ሶፍት ላንዲንግ ማለት እዩ ሬሴሽን ካይኮነስ ኖርማል ማርኬትና ዳውን ኮይኑስ ክቕፅል ማለት እዩ። እዚ ሰለስተ ነገር ዘምፅኦ፣ በዚ ሰለስተ ነገር እዩ ዘለና ኣሕዋት። ካልእ ኣይኮናን ክንፈላሊ። ካልእ maybe ዘይረኣናዮ ሕማም ድዩ ካልእ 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 ክመፅእ እንድሕር ኮይኑ ክንርኢ ኢና፣ ወይ እውን ጂኦፖለቲክስ። ጂኦፖለቲክስ ከማን ደሓን ኮይኑ እዩ። Actually ራብዐይቲ ነጥቢ ክነምፃ ኢና እታ ጂኦፖለቲክስ። ይቕረታ፣ ኣርባዕተ ነጥቢ ኣሎ። ጂኦፖለቲክስ ናይ ሚድል ኢስት ኩነታት እንታይ ይመስል ኣሎ? ፀርዩ ዶ? ፌደራል እንታይ ክገብሩ እዮም? ኣብ ዝመፅእ መስከረም ጀሚሮም ክንደይ እዮም ቆርፁ? ክልተ፣ መን ፕሬዚደንት ክኸውን? ድሕሪ almost ድሕሪ 2 ወርሒ ከባቢ፣ ዝያዳ ክልተ፣ actually ወርሕን ገለን ማለት እዩ። እንደገና ሬሴሽን ከጋጥመና ድዩ? እዚአን ሰለስቲአን እዩ ማርኬትና ሃፍን ዳውንን ዘብሎ ዘሎ። ስለዚ ከም ኢንቨስተር እንታይ ኢና ክንገብር ዘለና? ንሕና ክንሸጦ ድዩ ዘለና? ኦኬ፣ ክንሸጦ ንኽእል ኢና። ከሽጠና ዝኽእል መልክዕ ኣሎ፣ ከሽጠና ዝኽእል ከዓ ጉዳይ ኣሎ። Alright, let's get it to ሶርስና ናብቲ ነጥብና። ኩሉ ሻዕ ኣሕዋት እዚ ኣብዚ ዘምፅኦ ኖት ብጣዕሚ እንድሕር ዝኾነ ኣለኒ ኮይኑ ሰርች ገይረ ኖት ካብ ተመኪረ ገለመለ ኣይኮንኩን ጥራይ ዘምፅኦ፣ like ኖት ገይረ ሰርች ገይረ ዘምፅኦ። Alright, ቁፅሪ ሓደ ማርኬት ወድቕ ኣሎ። እዚ ኣርባዕተ ነገር የጋጥሞ ኣሎ ኢልና ኢና። ኦኬ፣ ኣርባዕተ ነገር የጋጥመና ኣሎ ማርኬት፦ ጂኦፖለቲክስ፣ ፌደራል፣ ሬሴሽን and then election። ብሰንኪ እዚ ኣርባዕቲኡ ሃፍን ኣፕን ይገብር ኣሎ ማርኬትና። ስለዚ ኣብ ስታክ ማርኬት ዘሎ ገንዘብና ክንሸጦ ድዩ ዘለና ዋላስ እንታይ ኢና ክንገብር ዘለና? እዛ ሕቶ እዚኣ ኢና ክንምለስ ዘለና ብሰንኪ እዚ ኩነታት ንብሎ ዘለና። ቁፅሪ ሓደ ሕዙ ኣሕዋት፣ ቁፅሪ ሓደ ኣበይናይ ዓይነት ኢንቨስትመንት ወይ ከዓ ወፍሪ ኢኻ ንስኻ ተዋፊርካ ዘለኻ? ንስኻ እዚ ብሲምፕል ተርም ሎንግ ናይ ነዊሕ ዕድመ ዘለዎ ወፍሪ ድኻ ትዋፈር ዋላስ ናይ ሓፂር ኢኻ? ራዮ፣ ንስኻ ሾርት ድኻ ዋላስ ሎንግ ኢኻ? Alright, so ሎንግ እንድሕር ኮንካ፣ ናይ ነዊሕ ግዜ እንድሕር ኮንካ፣ ማርኬት ክራሽ ኩሉ ሻዕ እዩ ዘሎ ኣሕዋት። ማርኬት በቃ ኖርማል ኣብ ኢኮኖሚ ተርም ወይ እውን ኣብ ኢኮኖሚ ሳይክል ኣፕ ኣሎ፣ ዳውን ኣሎ፣ ኣፕ ኣሎ። እዚ ከምዚ እንዳበለ እዩ ዝኸይድ። እዚ never forget this ኣሕዋት፣ ኣይትረስዕዎ። ምክንያቱ not like this ኩሉ ሻዕ ስትሬት ዝኸይድ ነገር የለን፣ never ever። ስለዚ እዚ ኩሉ ሻዕ ዘጋጥሞ እዩ። ግን ኣበይ እዩ ንዝብል ሕቶ ክንምልስ ኣለና። ኦኬ፣ ከምዚኣ ላላ እዚ P እዩ፣ እዚ Q እዩ ማለት ኣብ ኢኮኖሚ ተምሃርናይ ፕራይስ ኤንድ ኳንቲቲ። So ኖርማል ከምዚ ኢሉ ይኸይድ እሞ እዚ ዋጋጋዮ ለሰብ 50 ቅርሺ ገዚእካ ንበሎ፣ እዚ ክንደይ ብዝሒ ገዚእካ ማለት እዩ። ድሕሪ ይቕፅል ዳውን ይኸውን፣ ድሕሪ ይቕፅል ዳውን ይኸውን፣ ድሕሪ ይቕፅል ዳውን ይኸውን። ራይት፣ ኣበይ እዩ ዳውን ዝኸውን ዘሎ ማርኬት? ኣብዚ ኣይኮነን ዳውን ኮይኑ ዘሎ፣ ናብዚ ታሕቲ ይኮነን ተመሊሱ፣ ናብዚ ከምዚኣ ኣላ እዛ ላይን እዚኣ ናብዚ እንድሕር ተመሊሳ ሓደገኛ እያ ኣሕዋት። ኖ፣ ፅቡቕ ማርኬት ኣይመረፅካን ኣለኻ ንስኻ። ኪኖ ግን ኣፕ ኸይድ እሞ ኣብቲ ላዕሊ ዳውን ይኾን፣ ድሕሪ ይቕፅል ኣፕ፣ ኣብቲ ላዕሊ ዳውን ይኾን፣ ድሕሪ ይቕፅል ኣፕ፣ ኣብቲ ላዕሊ ዳውን። እጂ ኣፕ ኤንድ ዳውን ኣብ ላዕሊ እዩ ዝገብር ዘሎ ኢና ዘለና። ስለዚ እቲ ቴምፖራሪ ዳውን ተርንስ ማለት ቴምፖራሪ ዝኾነ ራእይዎ፣ ካብዚ ምስ ከደሲ ዳውን ናብዚኣ ዝኾና ቴምፖራሪ እንታይ እዩ? ኦፖርቹኒቲ እዚ ዕድል ናይ ምግዛእ እዩ፣ ናት ፐርሰናል ፋይናንስ። ናይ ግድን ካብ 10 ወርሒ ክሳብ 12 ወርሒ ማርኬትካ ዳውን ክኸውን ይኽእል እዩ። ጀስት ኖርማሊ ኣክሰፕት ንቀበሎ። በቃ ኖ ሂስትሪ እንዳኣለኹም ሂስቶሪካሊ ይብለና ኣሎ። ራእይዎ ጃ ማርኬትና ሪካቨሪ ይገብር ኦቨር ታይም ለካ ኣሎ። የስ፣ ዩ ሲ ዳት ኤኒቲንግ እንድሕር ዝኾነ ሓንቲ ፑል ገይረ ኣብ ጎግል ከይደ ኤኒቲንግ እቲኣ ፒ ኤንድ ኳንቲቲ ዘላ ምስ ቀፀለት ዳውን ምስ ከደት ራይ ከምዚኣ ትብል እያ ናይ ግድን ራዮ። ስለዚ ኦቨር ታይም ስለ ዝምለስ ካብ 10 ስጋብ 12 ወርሒ ክራሽ ዋላ እንተኾነ እንድሕር ናይ ሎንግ ተርም ኢንቨስተር ተኾንካስ ቴክኒካሊ ዘሽይጥ የብልካን እዩ ዝብለካ ዘሎ ና ፐርሰናል ፋይናንስ። ኣብ ክራሽ ዝኾነሉ ዕግርግር ኢልካ እንድሕር ሸይጥካዮ you can lose፣ ክትከስር ትኽእል ኢኻ። ለሰይ ሕጂ ንኣብነት ኣብዚ ከባቢ ኣለና፣ ሕጂ ኣሕዋት ኣብዚ ኣለና፣ maybe we don't know ዳውን ድን ኣይኮነን፣ ኣብዚ ኣለና። ኣብዚ እንድሕር ሸይጥካዮ እዚ ኩሉ ዝኣከብካዮ ኣብዚ ዝነበረ ገንዘብካ ናብዚ ምስ ከደ ከሲርካ ክትሸይጥ ትኽእል ኢኻ። ስለዚ ቴክኒካሊ ሎንግ ተርም እንድሕር ኮንካ ኣይትሽጥ እዩ ዝብለካ ዘሎ። ምክንያቱ ሆልድ እንድሕር ጌርካዮ እቲ ቮላቲሊቲ ናቱ እቲ ሆልድ እንድሕር ጌርካዮ እቲ ኣፕ ኤንድ ዳውን ዘሎ በነፊት ኣለካ ሪካቨር ምስ ገበረ። ራዮ ኣብዚ ምሽ ኣሎ ንበሎ፣ ድሕሩ ክመፅእ ናብዚ ክመፅእ ሽዑ you got money። ራዮ እዚኣ ሃይ ነበረት፣ እዚኣ ሃይ ነበረት፣ ማዕረ ድያ ኣይኮነትን። ራእይዋ ንላዕሊ እያ ዘላ። ማዕረ እንተኮይና ከምዚኣ ክትመፅእ ኣለዋ ስትሬት። ናይ ስትሬት ማዕረ እንድሕር ኮይና ኣብ ዝተሸጥካዮ እውን ፀገማ የብላን ማለት። ስለዚ ሲ ኣብዚኣ እንታይ ኢሉና ዘሎ? ናትካ ግዜ ወሳኒ እዩ። ናይ ግድን ካብ 10 ስጋብ 12 ወርሒ ዘሎ ማርኬትና ዳውን ክኸውን ይኽእል እዩ፣ ኣይትረበሽ እዩ ዝብል ዘሎ። ኣብዚ ግዜ እዚ እንድሕር ሸይጥካዮ ሲ ከሲርካ እውን ክትሸጦ ትኽእል ኢኻ ይብል ኣሎ። እንተተፀቢኻ ፀኒሕካ ግን ፖተንሻሊ ሪካቨር ስለ ዝገብር ኖርማል እዩ። If you love ፍቶ ፅላእ ኢኮኖሚ ናይ ኣሜሪካ ተኣምኖ ዶ? የስ፣ ከም ደስ በለ የስ፣ 10 20 years 30 years ይኣምኖ እየ። So why do I have to bother? ዳውን ኮይኑ ባይዘይ ክምለስ እዩ፣ ግን ዘሽጠኒ ምክንያት ክህሉ ይኽእል። ንኣብነት ሾርት ተርም እንድሕር ኮንካ ንስኻ እንድሕር ሾርት ተርም እንድሕር ደሊኻዮ እቲ ገንዘብ ኢንቨስት ዝገበርካዮ ኣን ኣቨሬጅ ካብ 1 ዓመት ክሳብ 2 ዓመት እንድሕር ትደልዮ ኮንካ እቲ ገንዘብ ኢንቨስት ትገብሮ ዘለኻ ዝገበርካዮን ሜይቢ ንስኻ ናይ ክትሸጦ ኮንሲደር ክትገብር ትኽእል ኢኻ። ምክንያቱ ፋርዘር ሉዝ ክኸውን ይኽእል እዩ። ንመፃኢ ሲ እንድሕር ነዊሕ ኮይኑ እንዳኸሰርካ እንዳወረደ ክወርድ ይኽእል እዩ። እንታይ ኢና ንብል ዘለና? ኦኬ፣ ንስኻ ገንዘብ የድልየካ እዩ፣ ካሽ የድልየካ እዩ፣ ንዝኾነ ሳምቲንግ ኢምፖርታንት ነገር ትገዝኦ ጥረ ገንዘብ የድልየካ እዩ። ማርኬተይ ኣነ ኣትየ ዘለኹ እኮ ናይ ዓመት ኣከባቢ ናይተን 12 ወርሒ ማንዝስ ክኸዳ እየ፣ ማንዝስ ኣከባቢ ኣነ ኣትየ ዘለኹ ትብል እንድሕር ኮንካ፣ ሕጂ ፕሮፊት እንድሕር ኣለካ ኮይኑ፣ መክሰብ እንድሕር ጌርካ ኣለካ ኮይኑ፣ ሜይቢ ዝመፅእ ዘሎ በዚ ዓንተቦ ዝበልናዮ ኣርባዕተ ነገር 2025 እንድሕር ንኣብነት ረሲሽን ርኢና መክሰብ ክትከስር ትኽእላ። ኣነ 2025 ናይ ግድን እዚ ዕላማ ኣለኒ፣ እዚ ገንዘብ እዚ ክሸጦ እየ ትብል እንድሕር ኮንካ፣ ያ በነፊት ኣብ ዘለዎ ሽጦ ማለት እዩ። ሲምፕል ወርድ። ኪንኡ ግን እንድሕር ንስኻ ናይ ሎንግ ተርም ሰብ ኮንካ፣ እቲ ትገብሮ ፀናሕካ ኢንቨስትመንት እንድሕር ኣትሊስት ብውሕዱ ናይ 3 ዓመት ወይ ከዓ ካብኡ ንላዕሊ እንድሕር ኮይኑ፣ ዶንት ባዘር፣ ጠቕላላ ባዘር ኣይትኹን፣ ኣይትረበሽ። ክዕረ እዩ፣ ክመፅእ እዩ። ምስ ተዓረየ እውን ኮ ራእዮ ኣብዚ እዩ ክመፅእ። ስለዚ ሾርት ተርም እንድሕር ትሓስብ ኮንካ፣ ሓፂር ትደልዮ እንድሕር ኮንካ ገንዘብካ ግን you are okay ማለት እዩ ሓፂር። ብምቕፃል ዋላ ናይ ነዊሕ መደብ ይሃልወካ፣ ንስኻ ነዚ ሓደጋ እዚ ክትፃወሮ ትኽእል ኢኻ። ምክንያቱ ረኣዮ፣ ለሰይ ብናምበር ክኸይድና። ምክንያቱ ኦራይት፣ እስኻ ኢንቨስትመንት ናትካ ኣብዚ ግዜ እዚ ንበሎ 100,000 ኣሎ ንበሎ። You might see negative 20,000፣ ኔጌቲቭ 20,000 ትርኢ ትኽእል ኢኻ። ኣይስን ናተይ ዝረኣኽዎ ኣሎ፣ ክሳብ ክንዲ ዋላ ዘይኮነስ ኔጌቲቭ ዝረኣኽሉ ኣሎ ማለት እዩ። So ናትካ ፖርቶፊልዮ ክንደይ እዩ ዘለዎ ኣብዛ ሰዓት እዚኣ? 80,000 እዩ ዘለዋ። 100,000 በፂሕካ ነርካሲ ብ50,000 ኢንቨስት ዝገበርካዮ ንበለን፣ ብ50,000 ኢንቨስት ጌርካያስ 50,000 ረኺብካለንስ ኣብ ከባቢ ዓመት 2 ዓመት ጸኒሕካስ ሕጂ ወሪዳ ናብ 80,000 ኣሎ። ስለዚ ነዚ ሓደጋ እዚኣ 20,000 ወሪዳ ዘላስ ክትፃወራ ኣለካ ዶ የብልካን እዩ? Can you handle it? ምክንያቱ emotionally and financially handle ክትገብራ ትኽእል ዲኻ ነዚኣ ምውራዳ እዚኣ? Risk tolerance ኣለካ ድዩ? ናይ ምፅዋር ዓቕሚ ኣለካ ድዩ? ምክንያቱ እዚ volatility እዩ፣ እዚ down and up ዘሎ stress ካይገብረልካ፣ ካይትጭነቕ፣ ስእልካ ኣብዘይ መደብካ ካይትሸጦ ማለት እዩ። So እንታይ ዝብለካ፣ you gotta handle it። በቃ normal እዩ፣ market እዩ፣ ከምኡ እዩ። ደይሽጥ ዋላ 20,000 ኣይኮነን፣ ዋላ ንምንታይ 50,000 down ዘይከውን? As long as ክትሕዝኒ ደልዮምን፣ as long as እታ ትወርድ ዘላ ናትካ portfolio ወይ ከዓ እታ company መፅናዕቲ ከድልየካ እዩ፣ financial ናታ ግን ተጠንቀቕ ኣብኡ። So እንድሕር more risk ክትወስድ tolerance ዘይትገብር እንድሕር ኮንካ፣ ነቲ ሓደጋ ክትፃወሮ እንድሕር ዘይትኽእል ኮንካ፣ yeah, you can sell it, but you're gonna lose a lot sweat። ብዙሕ ኢኻ ክትከስር። ምክንያቱ እንታይ ኢና ኢልና፣ እዛ 100,000 ዘላ market ና ኣብ ከዓ ክትመፅእ እያ፣ 120 ክትመፅእ እያ እኮ ኣብኣ ከላ right away, maybe 12 months። So ኣብዚ እንተኽኢልካ እንታይ እዩ ዝብል? Stay invest። Invest ጥራይ ግበር። ዕድልኻ ረኺብካ ዘለኻ ስልካ እቱ ገንዘብ ነቱ lose ጌርካዮ ዘለኻ recover እንዳገበርካዮ ትኸይድ። ገንዘብ ተሊካ እቱ ማለት እንታይ ኢኻ ትኸይድ? This is the goal ኣሕዋት። To me ከም ደስ በለ I don't care ብዛዕባ price ናይ down ምዃኑ ናተይ portfolio። እንታይ ደኣ? I like shares, number of shares። ክንደይ share ክበዝሓለይ ኣለዎ ኣነ? 100 share እንድሕር ኣሊኒ፣ sorry፣ 100 share እንድሕር ኣሊኒ፣ ንኣብነት 100 share እንድሕር ኣሊኒ ኣብ ተስላ፣ ኣነ ከመይ ገይረ 500 share የብፅሐን ጥራሕ እየ ክሓስብ ዘለኒ። Price, I don't care። ምክንያቱ over time it's going like this። እዛ ሕጂ ዘላ 100 share ብ300 ዋላ እንተኾነት መርባሕ እያ። 30,000 ክትከውን ትኽእል እያ። እዛ 500 share እንድሕር ኮይና ብ300 price ኣ እንድሕር ኮይኑ፣ look this, let's look this, a big difference። ማዕረ ክንደይ ትርኢ ኣለኻ ዶ? 15፣ 1፣ 2፣ 3፣ 4፣ 150,000 ዶላር። እቲ ንስኻ share number ክትወስኽ ጸዓር፣ በቃ share ካ ክበዝሕ ጸዓር። ወይ ወዲቑልካ market፣ opportunity ረኺብካ፣ ዕድል ረኺብካ ንኽትገዝእ። እቲ ተእትዎ ገንዘብ ግን እንታይ ኢና ኢልና? ደሸግረካ ትደልዮን ብውሕድ ን12 ወርሒ ድዩ ን2 ዓመት 3 ዓመት፣ no emergency ናተይ እዩ save ዝገበርኩ፣ no፣ ከምኡ ዘይኮነ ገንዘብ ጥራሕ ይኹን። በቃ ናይ መጻኢ ብውሕዱ 5 ዓመት ክጸንሓለይ ኣለዎ ትብሎ ገንዘብ ክኾን ኣለዎ። ስለዚ ነቲ ሓደጋ ክትፃወሮ ክትክእል ኣለካ። ነዚ ኩሉ እንድሕር ዘይፃወሮ ኮንካ ከዓ ክትወፅእ ትኽእል ኢኻ ማለት እዩ። ካልእ እንታይ ትገዝእ ወሳንነት ይህባል። እተን quality of stocks ንብለን ጥዕና ዘለወን፣ ምክንያቱ ናትካ ህይወት ሲ ጥዑይ ድኻ ጥዑይን ብጥዕናኻ ብሕክምና ትፈልጦ፣ right? ናተን ጥዕና ኸ financial health ናተን እንታይ እዩ? እተን ትገዝአን quality ናተን ኣገዳሲ እዩ። No፣ ኣነስ ዶች እየ ገዚአ ዘለኹ crypto ክትብለን ትኽእላ። ዶች እኮ ከይዳ እኮ ወሪዳ እኮ ክንድዚ ክንደይ ኣለኒ። Okay፣ ኣብ ዶች ሲ ናይ 20,000 ዶላር እትየ ኣለኹ። ሕራይ፣ alright፣ ዶች ከይዳ እኮ ናብ ገንዘበይ እኮ almost ናብ 5,000 ወሪዱ ክትብለን ትኽእላ። Okay፣ እዚኣ ዶች ገዚእካያ ዘለኻ ዓይነት crypto ናታ ጥዕና እንታይ? Fundamental ናታ እንታይ? እንታይ እቲ financial health ናታ? እንታይ እቲ balance sheet ኣ? ክንደይ ዓቕሚ ኣለዋ? ኣብ ዓመት እንድሕር ኣጋጢምዋ income ኣታዊኣ ክንደይ ይመስል? ወፃኢኣ እንታይ ይመስል? ክሳብ ክንደይ ትኸይድ ኣላ? እንታይ ዓይነት product ከተምፅእ ኣላ? እንታይ ትቕይር ኣላ? ሓድሽ ነገር ትመፅእ ኣላ ዶ? ኢንቪድያ ምሸልና፣ ኢንቪድያ down ኮይና ኣላ። ኢንቪድያ እኮ okay down ኮይና ኣላ፣ ምክንያቱ semiconductors ኩለን እቲ ናይ AI down ኮይኑ ኣሎ ኩሉ stocks። What happened? But Nvidia has smart ናይ 1 trillion ዝኸውን investment plan ገይራ ኣላ ኣብ ናይ AI፣ ባዕላ beginning ትገብር ኣላ። That's so smart. So product ተምፅእ ኣላ። ተስላ እኮ down ኮይና። ተስላ እኮ almost ኣርባዕተ ሓሙሽተ ዓይነት product ተምፅእ ኣላ። 10/10 ኣሎ፣ ወርሒ 10 ዕለት 10፣ robotaxi ኣለና፣ autonomous ኣለና። ትማሪ ሪኢኹሞ ከም ሰርሱ ከባቢ 20 ሚልዮን ይኾኑ ውሽጢ 5 ዓመት ብናይ በዓል ተስላ ኣውቶኖመስ ወይ ከዓ ሮቦት ዝመፀ እዩ ስራሕና ክውሰድ። So እንታይ ፕሮዳክት ተምፅእ እታ ካምፓኒ? ኳሊቲ ኣለዋ ድዩ ናይ መፃኢ? ማርኬት ካፕ ናታ ኸ፣ ማርኬት ካፕ ከ ሃይ ድዩ? ትሪሊየንስ ኦፍ ትሪሊየን ድያ? ቢሊየንስ ኦፍ ቢሊየን ድያ? ምክንያቱ እተን ዓበይቲ ማርኬት ካፕ ዘለዋ ኢና ክንገዝእ ዘለና። ኦልሞስት ልዕሊ 10 ቢሊዮን ዘለዋ ማርኬት ካፕ ክትከውን ኣለዋ። እንታይ ማለት ማርኬት ካፕ? ኣውትስታንዲንግ ሸር ዝረብሖ ዋጋ ናይ ሓንቲ ሸር ራይት ናው። ኣብ ዝለዓለ ካምፓኒ እንድሕር ኮንካ ፋይናንሻል ሄልዝ ድዩ? ኢንካም ስቴትመንታ እንታይ ይመስል ኣሎ? ኔት ፕሮፊት ኣለዋ ድዩ? መክሰብ ኣለዋ ድዩ? ማርጂና እንታይ ይመስል ኣሎ? ማርጂና ዳውን ክኸውን ይኽእል። ሶ እዚ ኩሉ ፋንዳሜንታል ከተፅንዕ ጥራይ ኣለካ ንስኻ ኣብዚ ሰዓት እዚ እምበር ማርኬት ወዲቑ ሰይ ከበሮ ህረም ተሓጎስ። ምክንያቱ ዕድል ረኺብካ ክትገዝእ ማይ ፍሬንድ፣ ጠጠው ኢልካ ፀናሕካ ዕድል ረኺብካ ክትገዝእ፣ ማርኬት ሓሲረልካ ማለት እኳ እዩ። ከምኡ ዝብልና ፋይናንሻሊ ሳውንድስ ፅቡቅ ኣሎ ዶ እታ ካምፓኒ? ተጠንቀቐ። ኣብዚ ግዜ ዳውን ተርን ትኾነ ዘላሲ ትወፆ ድያ? At least this is one ካረንት ህልው ዘለዋ ዕዳኣ ምስ ህልው ዘለዋ ኣሰት and cash and cash equivalent ከዓ ዝበሃል ጥረ ገንዘብ ወይ ከዓ ቀልጢፉ ናብ ጥረ ገንዘብ ዝቕየር ክንደይ ኣለዋ፣ ክንደይ ዕዳ ኣለዋ። ናይ 12 ወርሒ እዩ ዝብለካ፣ ልዕሊ ሓደ ክኸውን ኣለዎ። ለሰይ ካሽ 40,000 እንተልይዋ እታ ካምፓኒ፣ ዕዳ እንድሕር 20,000 ኣለዋ ኮይኑ፣ እዚ ትመቕሎ ኢኻ ናይ 12 ወርሒ ክንደይ ክኸውን ኣለዎ እዚ? Two ዋል ኤኒቲንግ ካብ ሓደ ንላዕሊ እንድሕር ኮይኑ is good። እዚኣ ግን ቱ ኣለዋ። ንኣብነት ተስላ ተጋግየ ቱ ኣለዋ። ህልው ዘለዋ ካሽን ህልው ዘለዋ ዕዳን። ህልው ክብል ከለኹ ናይ 12 እየ ዝብል ዘለኹ። Current liability and current asset፣ current asset divided current liability ማለት እዩ። እዚ ካብ ዋን ንላዕሊ ግሬተር ዛን ዋን ክኸውን ኣለዎ። እንታይ መልስ ኢልኩም? ነቲ ካረንት ሊያብሊቲ እንድሕር ዕዳ ናይ 20,000 ኣለዋ ኮይኑ ግን ኣሰት ናታ ካሽ ኣንድ ካሽ ኢኩቫለንት ራይት ኣወይ ኣብ ዓመት እንድሕር 40,000 ኣለዋ ኮይኑ ንሳሲ ቱ ረኺባ ኣላ ምስ መቐልካ እዚ ነቲ ዕዳኣስ ክልተ ግዜ ክትከፍሎ ትኽእል እያ። ኣይኮነን ንዓመትሲ ን2 ዓመት ክትከይድ ትኽእል እያ። ዋላ ሓንቲ ኣታዊ ካይረኸበት ተስላ ብለካ ኣሎ ንኣብነት። This is good financial። ፋይናንሻል ኸ ካብ ዓመት ናብ ዓመት ካብ ኳርተር ናብ ኳርተር ከ ከመይ እንዳበለት እያ ትኸይድ ዘላ? ዳውን እንዳኸደት እያ ትኸይድ ዘላ? ብሰንኪ እዚ ሪሰሽን ዘጋጥመና ዘሎ ብሰንኩ ዳውን ትሕር ትኸውን ኮይና ፔይ ኣተንሽን። እንታይ ኮይና እዛ ስታክ እዚኣ ከምኡ ትኸይድ ኣላ? ስለዚ በዚ ዘሎ ኩነታት እንድሕር ኣዝያ ዳውን ትኸይድ ኣላ ፋይናንሻላ ናታ እንታይ እያ ኮይና ክትምልስ ኣለካ። ሪዝን ክህልዋ ኣለዎ ማለት እዩ። ሜይቢ እንታይ ክትገብር ትኽእል ኢኻ ንስኻ ነዚ ነገር እዚ ማቴሪያል ፕሮቴክት ክትገብሮ እንታይ ክትገብር ኢኻ? You can just reallocate ክትገብር ትኽእል ኢኻ። ሪባላንስ፣ ምሽያጥ፣ ምልዋጥ እንድሕር ኸዳ ነይሩ ለሰይ ንበላ ተስላ እንድሕር ትኸይድ ነርካ 10 ፐርሰንት ናብኣ ተዋፍር ነርካ፣ ኣማዞን እንድሕር 5 ፐርሰንት ነይሩ፣ ኣማዞን እንድሕር ድሓን ኣላ በዚ ኩናት እዚ ተስላ ዜሮ ክትገብራ ትኽእል ኢኻ። ኣይ ገንዘብ ኣይእተውኪ ሕጂ ኣማዞን 15 ፐርሰንት ራን ይግበረልኪ ክትብላ ትኽእል ኢኻ። እታ ባዕልኻ ኢንደክስ ትሰርሓ ማለት እዩ። ካልእ ከምኡ ዝበልናዮ ኣትሊስት ብውሕድ ኣሕዋት ETF ክህልወካ ኣሎ፣ ግሮዝ ስታክ ክህልወካ ኣሎ፣ ኢንደክስ ክህልወካ ኣሎ፣ ኣብ ዝተፈላለየ ክህልወካ ኣሎ። ከድሕነካ እዩ እዚ እቲ ናትካ ፖርቶፊሎ ከድሕኖ እዩ። ምክንያቱ ኣብ ሓንቲ ስታክ ማርኬት እንድሕር ትኸድ ኣነስ ኣብ ቢትኮይን ጥራሕ እየ ዝኸይድ ዘለኹ ወይ ከዓ ኣነስ ኣብ ሓንቲ ክሪፕቶ ጥራሕ እየ ዝኸይድ ዘለኹ እንድሕር ትብለኒ ኢኻ፣ ኖ፣ ክሪፕቶ ዳውን እንድሕር ኮይናስ ዳውን ክትኮና። ኖ፣ ኣትሊስት ካብ ሓሙሽተ ክሳብ ሽሞንተ ሆልድ ክትገብር ኣለካ። ሆልዲንግ፣ this is what I do። ሓሙሽተ ግሮዝ ስታክ ኣለዋኒ፣ እነን ሰለስተ ETF ኣለኒ፣ ኤይት ሆልዲንግ ካምፓኒ እየ ሒዘ ዘለኹ። ንኣብነት ኣነ እንደገና ሓደ ኢንደክስ ኣለኒ። We are talking is ኣብዚ ናይ ስታክ ማርኬት ኤሪያ ጥራሕ ይዛረብ ዘለኹ። I'm not speaking ኣብ ካልእ ቢዝነስ and real estate ኣይኮንኩን። ኣብዚ ናይ ስታክ ኤሪያ ካብኡ ንላዕሊ ትደሊ ዲኻ ደስ በለ? ኖ ኖ፣ ይኣኽላኒ እየን እዚአን። ነዚአን ነዘን ሓሙሽተ ብሕልፊ ነተን ሓሙሽተ ግሮዝ ስታክ፣ ነዘን ሓሙሽተ ግሮዝ ስታክ ፋይናንሻለን ኣታዊአን ወፃኢአን እንታይ ይመስል፣ እቲ ባክግራውንድ ናተን ከመይ እየን ዝቕፅላ፣ እንታይ ዓይነት ሓድሽ ነገር ይፈጥራ ኣለዋ፣ ምስ መወዳድርተን ከ እንታይ ይመስል፣ እዚ ኩሉ መፅናዕቲ እየ ክገብረሉ ዘለኒ። ሽዑ ናብአን ለሰይ ተስላ ንበላ እንድሕር 80% ኣለዋ ኮይኑ ሕጂ ኢንቨስት ይገብረላ፣ ንኣብነት 80% ተስላ ይገብር ኣለኹ ሕጂ ና ፐርሰናል ፋይናንስ። ምክንያቱ ሓድሽ ፕሮዳክት ስለ ተምፅእ ዘላ ተስላ፣ እንደገና ወሪዳ ሃለይ ሓሲራ ሃለይ ስለ ዘላ ተስላ ና ፐርሰናል ፋይናንስ። ኦ ያ፣ ማለት ኦቨርቫሉድ ድያ ዘላ? No, it's not overvalued now. ተስላ ፊውቸር ሲ it's about like according the PEG ማለት ክሳብ 370 ሸር ክትመፅእ እያ። This is could be my analysis wrong ክኸውን ይኽእል እዩ፣ something happen ክኸውን ይኽእል። ንኣብነት እየ ዝብለኩም ዘለኹ። ስለዚ ኣብ ሓንቲ ሴክተር ወይ ከዓ ኣብ ሓደ ስታክ ተሊኻ፣ ኣብ ሄልዝ ዲፓርትመንት ሴክተር እየ ዘለኹ እንተልካ ንኻብተን 11፣ ወይ ከዓ ኣብ ሓንቲ ዓይነት ስታክ ኣብ ተስላ ጥራሕ እየ ዘለኹ እንትብለኒ ኣለኻ፣ you are ኣብ ሃይ ሪስክ ኣለኻ። You might consider what? Rebalance or ክትሸጦ ትኽእል ኢኻ፣ whatever ክትገብር ትኽእል ኢኻ። So that's why diversify ክህልወካ ዘለዎ ማለት እዩ። ካልእ ንማርኬት ታይም ኣይንግበሮ ኣሕዋት። Don't time for the market. No፣ ሕጂ እየ ክሸጦ፣ ሕጂ ሃይ ክኸውን፣ ሕጂ ባተም ክኸውን፣ this is the right time. No, you cannot time ክትገብሮ ኣይኮነን። ኣነ ድዩ ንስኻ ድዩ ኢኮኖሚስት ንባዕሉ ታይም ክገብሮ ኣይክእልን እዮም ንማርኬት። Always በቲ ሪፖርት እዩ ዝኸይድ። Always what happen ማርኬት በቲ ዝመፅእ ሲትዌሽን ስዒብ፣ ከምኡ ወይ ዝበልናዮ ፌደራል ጂኦፖለቲክስ ዘለና ናይ ሪፖርት ንረኽቦ ዘለና ጆብስ ጋለ ጋለ ናብ ረሲሽን ካይመርሓና ኢሌክሽን፣ እዚ ኩሉ ኣፕ ኤንድ ዳውን ዝገብሮ እዩ። So you can time ክትገብሮ ይትኽእል። I know ድሕሪ 2 ወርሒ ካብ ኖቨምበር ኒኖ ምርጫ ሰት ምስ ገበረ ኖቨምበር 5 ካብኡ ስታክ ማርኬትና ሃይ ክኸይድ እዩ። ከይዲ ክብል ከለኹ ግን ናይ ረሲሽን ኩነታት እንድሕር ሶፍት ላንድ እንድሕር ኮይና እዩ ዝብለኩም ዘለኹ። ኖ፣ ናይ ረሲሽን ክትቅፅል እንድሕር ኮይና ክህልወና እንድሕር ኮይኑ ስታክ ማርኬትና መሊስና ዘወረስ ክንርኢ ንኽእል ኢና። መሊሱ ታሕቲ ክኸይድ ይኽእል። ኖ፣ ረሲሽን ካንስል ኮይኑ እዩ፣ ፅቡቅ ኣለና። ኖ፣ ደስ በለ what do you mean? GDP እኮ 3% እኮ እዩ ግሮዝ ገይሩ ብዝሓለፈ። ያ፣ but እንታይ ኣለና? Job report, my friend, job report has a problem. እዚኣ እያ እታ ሽግርና ሕጂ። That's the problem. People's got lay off ካብ ስርሖም። A lot people፣ ብዙሓት lay off ክኾኑ ይኽእሉ እዮም። This one can create that crash now. ስለዚ መዓስ ዳውን ኮይኑ ኢልካ ኣይ በቃ ታይም ክትገብሮ፣ ሕጂ ዶ ክንሸጦ ፅባሕ ዶ ክንሸጦ? Why do you sell it እንድሕር ሎንግ ተርም ኮንካ? ስለምንታይ ኢኻ? ዋ ዳውን ኮይኑ እንዲ ግዛእ። ናብ ፐርሰናል ፋይናንስ ወስኽ። እንታይ ኢና ኢልና? ካብ 100 ሸር ዘለካ ናብ 500 ሸር ኣብፅሓዮ። Same price ይኹን ሸር ካብ ዝሓዮ ጥራሕ። እንታይ ግን ጥዕና ናይታ ካምፓኒ ግን ኣገዳሲ እየን። ዝለዓለ the highest market cap ካምፓኒታት ክትሕዝ ክትክእል ኣለካ። ከምዚ ዓይነት ከም ወይ ዝበልና ETF፣ index፣ growth stock ተን ሃየር ማለት እዩ። So that's why ኢኮኖሚስት እንታይ እዮም ዝበሉ? ስቲክ እስኻ ምስ ሎንግ ተርም ስትራተጂ ናትካ ስቲክ ግበር። ሂስትሪ ናይ USA ወይ ከዓ ኢኮኖሚ ናይ ኣሜሪካ ሲ we never seen a down term ርኢና ኣይንፈልጥ ኢና። They have mechanical ኣሕዋት፣ they can print money, they are doing it. መስከረም 19 ዝገብሮ ዘሎ ሕጂ እኮ ቴክኒካሊ ሬት ምቁራፅ ማለት ወለድ እንድሕር ይቆርፅሉ እዮም። ሕጂ ወለድ እንድሕር ይቆርፅሉ እዮም at the end of the year ካብዚ 5.5 ዘሎ ናብ 4% ዳውን እንድሕር ኮይኑ ኢዚ ማኒ ይመፅእ ኣሎ ማለት እዩ ናብ ማርኬት። እዚኣ እኮ ኢዚ ማኒ ይመፅእ ኣሎ፣ very easy ሕሱር ገንዘብ ይመፅእ ኣሎ። So በቲ ሓደ ወገን ከዓ ፕሪንት ማኒ ከዓ ክገብሩ ይኽእሉ እዮም እንድሕር ቁሩብ ናይ ጆብ ሪፖርት ሽግር መፅዩ። So ፕሪንት ገንዘብ ምስ መፅእ ኣብቲ ማርኬት ምስ ኣእተውዎ፣ ኣብ ማርኬት ገንዘብ ምስ ሃለወ ወይ ከዓ ወለድ ምስ ሓሰረ፣ መኪና ምስ ገዛእካ፣ ገዛ ምስ ገዛእካ፣ ምስ ተለቃሕካ ንቢዝነስ ድዩ ንገለ ገንዘብ ኣብቲ ማርኬት መፂኡ ኣሎ። ስለዚ ገንዘብ እንተረኺብካ ብውሑድ ወለድ፣ ኣነ ንኣብነት ቢዝነስ እንድሕር እውን ኮይነ 100,000 ይደሊ ኣለኹ እብል፣ ብ3% እንድሕር ወለድ ረኺበ በታ 100,000 ስራሕ ክፈጥር ይኽእል እየ። So እቶም ጆብ ሰራሕተኛ ኣብ ሽግር ዘለዉ ናብ ስራሕ ክቐፅር ይኽእል እየ። እዚ ቴክኒካሊ በዚ ስሞል ነገር እየ ኣነ ዝዛረብ ዘሎ። ነቶም ቢልዮናር ከም ዝሕሰብዎም ኤኒባዲ ካሽ ዝኸይድ ሰብ የለን። ኩሎም ዕዳታት እንዳምፅኡ ሎን እንዳምፅኡ ቴክኒካሊ ምስቲ ቀረፅን ገለን ጠቕሚ ስለ ዘለዎ ማለት እዩ። ገንዘብካ ብካሽ ናትካ ጥራሕ እንድሕር ትኸይድ ኣለኻ፣ ኖ ኖ ኖ፣ ኣብ ራይት ወይ ኣይኮንካ ዘለኻ ንስኻ፣ ኣይትሓልፍና ኣይትቐፅልና። So everybody needs loan. ኢላን ማስክ እንታይ እዩ ዝገብር? ገንዘብ ኣይኮነን ዝወስድ፣ ነቲ ገንዘቡ ኣትሒዙ፣ ነቲ ዘለዎ ናቱ ኣትሒዙ ኮላትሮ ገይሩ ሎን ይወስድ፣ ዕዳ የምፅእ ብሕሱር ዕዳ፣ then ገንዘብ ይረክብ፣ then invest። ኤክስፓንድ ይገብር። ኣብቲ ሓደ ፋክተሪ፣ ኣብቲ ሓደ ፋክተሪ ይምፅእ ማለት እዩ። ሽዑ ንዑ ዕዱ ይኸፍል። ደን ኣብቲ ሓደ ፋክተሪ ምስ ከፈተ ሰራሕተኛ 50 ድዩ ቆፅር፣ 100 ድዩ ቆፅር፣ እቲ ናይ ጆብ ሽግር ዘለና ፌደራልስ በዚ እዮም ዘብልዎ። ገንዘብ ከዓ ነተን ንኣሽቱ ንባንክስ ንጋቨርመንት ሂቡ ኣብ ማርኬት ይኣትሎ። ሶ እሱ መፂኦም ከዓ ከሕዊና እዮም፣ ቤል ኣውት ክገብሩና እዮም ኢና ንብል ዘለና። That's history። ከምኡ እዩ ስርሖም። ክሸይጥ ኮንካ ተጠንቀቕ። ግብሪ ዝበሃል ኣሎ። ኩሉ ሻዕ እንድሕር ለስ ዛን ሓደ ዓመት ሾርት ተርም ትሸጦ እንድሕር ኮንካ ዓይኖ ሃይ ግብሪ ኢኻ ትኸፍል። ኣብዚ ብዛዕባ ስታክ ማርኬት ናይ ግብሪ ገሊፀ እየ ነይረ፣ ግን በይና ቪድዮ ንእሽተይ ከምፅኣ ፀገም ኣይኮነን። I have PowerPoint ኣለሃኒ ኣብ ኣዳልየ ኣለኹ። ስለዚ መዓስ ትሸይጥ? ብሕልፊ ሃይ ታክስ ብራኬት እንድሕር ኮንካ፣ let's say 25% ንበሎ your tax bracket። ኦ ስታክ ማርኬተይ ዳውን ኮይና እያ ንበሎ። ኣነ 50,000 ኢንቨስት ዝገበርክወን 100,000 በፂሐን ነይረን፣ ሕጂ ግን 80,000 ኮይነን፣ 20,000 ቀኒሰ ኣለኹ። ስለዚ ሓሪቕካ ዓስዓስ ኢልካ ነዘን 80,000 ትሸጠን። ክንደይ ከሲብካ ኣለኻ? በዚኣ ብ50 ተበጊስካየን 30,000 ፕሮፊት ጌርካ ኣለኻ። እዚ 30,000 ፕሮፊት ጌርካዮ እንድሕር ታክስ ብራኬት ናትካ 25 ኮይኑ፣ do you know how much you lose in here? Give me that calculator. You can ብዙሕ ገንዘብኻ ንስኻ እንታይ ኢኻ ትገብር ዘለኻ? You know how much you lose? Almost like 7,500 ዶላር ሉዝ ትገብር ኣለኻ። ካብታ 30,000 ምስ ኣጎደልካዮ ከባቢ ነቲ ናምበር ክጥዕመልና 22,500 ኣብዚአን ትውዳእ ኣለኻ ተን ገንዘብካ። እዚ ከማን 25 ውሕድ ይህበ ዘለኹ ባይዘ። ኦኬ፣ ንስኻ ግን ድሕሪ እንታይ ኢኻ ክትኣቱ ተደሊኻስ 22,000 ዝኸሰብካዮ ኣለካ። ርአ፣ 50 ነይሩካ 20፣ ምክንያቱ ነቲ ትኸፍለሉ ታክሲ ነቲ ጌን ዝገበርካዮ ኣሕዋት፣ ካፒታል ጌን ዝገበርካዮ ጥራሕ ኢኻ ታክሲ ትኸፍል። I know ብዙሓት ሓደሽቲ ትመፁ ኣለኹም ናብዚ ቻነል፣ ንገሊእኩም ክብድ ክብለኩም ይኸውን እዚ፣ ሶሪ። ነቲ ካፒታል ጌን ዝረኸብካዮ ኢኻ ታክሲ ትኸፍል። ብ50 ዘዋፈርካየን ኦልሬዲ ቀረፅ ከፊልካ ኩሉ ከፊልካ ስለ ዘእትኻየን ተን 80 በፂሐን ዘለዋ እተን 30,000 ተን መክሰብ ናተን ኢኻ ቀረፅ ትኸፍል። ኣብ ኢድካ ካሽ ክንደይ ኣለካ ሽዑ? ራእዮ፣ 72,500 ኣለካ። ሽዑ ናብ ማርኬት ክትኣቱ ኢኻ፣ ናብ ስታክ ክትገዝእ። ንኣንክል ሳም 7,500 ከፊልካ እያ ከሲርካ እየ ዝብለካ ዘለኹ። ኦራይት፣ ስታክ ዳውን ረኺበ እንዴ? ሃባ እንተዘይረኸብካ? Do you know that? No, we don't know that. ኦ ተጸቢኻ፣ ወሃባ ተጸቢኻ ወላ ዳውን ደኸረት ላዕሊ ተኸረት ከ? You lose, my friend. So you need, if you are short term ኮንካ ትሬድ ትገብር እንድሕር ኮንካ this is ካልእ ነገር እዩ። ንስኻ ናይ ሎንግ ተርም እንዳሃለወካ ግን so እቲ ናይ ሰሊንግ ኮንሲኮንስ ዘሎ ናይ ታክስ ናይ ቀረፅን ክትፈልጦ ክትክእል ኣለካ። ገንዘብካ እንተዘይሸይጥ ጥራሕ እዩ፣ እንተዘይተሸይጥ ጥራሕ ኢካ ቀረፅ ዘይትኸፍል። ኦንላይን ኦልተርናቲቭ ኣማራፂ እንታይ ኣለና? ነገራት እንድሕር ሕማቕ ኣልዩ ኣሕዋት you can rebalance። ሪባላንስ ማለት ነቲ ፖርቶፊሎኻ ከድካ ኣቲኻ ምልውዋጥ ምርኣይ ተን ካምፓኒታት ካብተን ሪስክ ዘለዋ ገሊአን ሃይ ሪስክ እንተልየን ካብአን ሙቭ ግበር። ኣይትሽጦ፣ ንሓብረን ዝኣትወን እንድሕር ኮይኑ ዜሮ ገንዘብ ግበሮ። ናብተን ሪስክ ዘይብለን ኪድ፣ ሞር ስታብልድ ዋንስ፣ ተን ዓበይቲ ማርኬት ካፕስ። ወል ካልእ ከዓ you can sell፣ ፓርሻል ሴል ከዓ ክትገብር ትኽእል ኢኻ ገንዘብ ተደሊኻ። ፓርሻል ሴል ከዓ ክብል ከለኹ ተን ሪስክ ዘለዋ ጠቕላላ ተስፋ ዘይብለን እንድሕር ኮይናን ክሸጠን ትኽእል ኢኻ። ካልእ ግን you got that opportunity to stay invested, to add more shares, add more shares, not personal finance. Look this. ዕዳጋ ሓሲሩ። ኦኬ። ዕዳጋ ወሲኹ። ምስ ወሰኸ መን ይሕጎስ? ሃይ እንድሕር ኮይኑ ኢንቨስተር። እቶም ኢንቨስት ዝኸዱ፣ ኦ ያ ስታክ ማርኬትና ሃብ እኮ ፖርቶፊሎ ናተይ እኮ ካብ 100,000 ኦ ናብ 120,000 እኮ በፂሑ። He's happy. He's happy. ተሓጒሱ በቃ እቲ ኢንቨስት ገይሩ ዘሎ። ንስኻ ኢንቨስት ዘይጌርካ ግን ዋይ ከቢሩ እኮ በየን ደኣ ክንኣትዎ ይንኽእል ኢና ትብል። ወላ ሃባል ዕዳጋ ዳውን እንድሕር ኮይኑ መን ይሕጎስ? ንስኻ ኢንቨስት ዘይገበርካ ትሕጎስ፣ እቲ ኢንቨስተር ከዓ ይሕጎስ። ክልተኹም ትሕጎሱ። እዚ what ደስ በለ ወዲ ኢንቨስተር ክልዕለሉ እምበር ይሕጎስ። No፣ ዋጋ ከዓ እንድሕር ሓሲሩሉ ሲ ሞር ሸር ንክገዝእ ይሕጎስ። ዋው፣ ነዛ ሸር እዚኣ ብ100 ሸር እንድያ ነይራ፣ ሕጂ ዋጋ ሓሲሩለይ ኣሎ። 100 ሸር ኣለካ ፕላስ ዋጋ ገንዘብ ይገዲዱ ዘሎ ካብ 100,000 ናቕፋ ናቕፋ ከዓ ኢለ 100,000 ዶላር maybe ናብ 80,000 ዶላር ወሪዱ ኣሎ። ገንዘብ እዩ ጎዲሉ ዘሎ፣ ኳሊቲ ናትካ ገንዘብ እዩ እምበር እቲ ሸርካ ኣይተቐነሰን። ምስ ሓሰረት wow I have 20,000 ብኡ ፀግዒ ኣለዋኒ በዚኣ ዝመፃ buy it። Oh another ናይ 100,000 ሸር ገዚኡ your share 200 ይበፅእ። ድሕሪ 12 ወርሒ ኢና ኢልና እዚኣ እዛ ማርኬት ዘላ ክትመፅእ እያ። ናበይ እያ ክትመፅእ? ኣብዚኣ ምሻላ ሃይ ናብዚኣ እያ ክትመፅእ። ራእይዋ ኣብዚኣ እያ ክትመፅእ። So እታ 100,000 ዝነበረት ኣላ ፕላስ ራእያ ክንደይ ወሲኻ ኣላ። ካብዚ ኣብቲ ግራፍ ተዝርእየኩም ነይረ ብሕልፊ ድሓን I have one ፍረዝጊ ነዚኣ ኣለና ሓደ ንፉዕ ተምሃራይ ብጣዕሚ ምሳና ዝመሃር ዝኽእላ እየ ከምፀ እየ እዚኣ። ኣብዚኣ ኣላ። ኣብዚኣ ክንዲዚ ፕሮፊት ነርካ፣ ኣብዚኣ ኻ ክንዲ ፕሮፊት። He's gonna teach us this by the way። ከምፀ እየ ፅናሕ ወይ ኣብ ዝመፅእ ራእዮ ኣብዚ ክትመፅእ ኢኻ my friend። 200 ሸር ክህልወካ እዩ። ሽዑ 100,000 ኣይኮነ ናብ 300 400,000 ክኣቲ ገንዘብ። That's how, that's why they love it። ማርኬት ምስ ጎደለ ኢንቨስት ዘይገበረ ይሕጎስ፣ ኢንቨስተር ይሕጎስ። ዕዳጋ ንምግዛእ ረኺቡ፣ more shares ረኺቡ፣ መእተዊ ረኺቡ። እዚ ኩሉ ክንብሎ ከለና ግን make sure you have to have ካብ 3 ወርሒ ክሳብ 6 ወርሒ ኢመርጀንሲ ገንዘብ ክህልወካ ኣለዎ። ሓደ ኩሉ ሻዕ ኢኮኖሚ ሳይክል ከምኡ ከም ዝኸውን ማለት ዶላር ኮስት ኣቨሬጅ እንዳተጠቀምካ ትኸይድ። So thank you so much። ከም ወይ ዝበልናዮ ኣርባዕተ ነገር የጋጥመና ኣሎ። እዚ ኣርባዕተ ነገር እዩ ማርኬት ንዕግርግር ዘብሎ። ኣብ መወዳእታ ጂኦፖለቲክስ፣ ኢሌክሽን ምርጫ፣ ፌደራል እንታይ ክገብሩ እዮም መስከረም 8 ጀሚሮም። Then እዚ ኩሉ ዝገብርዎ ከዓ ናይ ረሰሽን ከጋጥመና እዩ። That's all። Thank you። Welcome to ሓበሻ ኤዱኬሽን። እዚ ከነብስሎ ኢና ክሳብ መዓንጡ ደም ክሳብ ዝወፅእ። ኣብ ቀፃሊ ሰዓት ደንጉ ኣለኹ ናብ ክላሰይ ክኸይድ ትምህርቲ ኣለና ሕጂ ናብ ክላስና። Thank you። ሕራይ ባባይ።